Touch, Everyone Touch. ሰላም ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ሉል ሾው? ንሎሚ እውን ንዓኹም ይጠቅም እዩ ዝበልኩ ኣዘናጋዕቲ መደባት ሒዘልኩም ኣብ ግዜ መፅየ ኣለኹ። ጉድለታተይ ርኢኹም ንእትህቡኒ ዘለኹም ደገፋትን ሃናፂ ርእይቶታትን ድማ እንዳመስገንኩ እየ። ሕጂ እውን ደገፋትኩም ክትቅፅሉ እንዳተላበኹ ናብቲ ናይ ሎም መዓልቲ መደብ ሒዘልኩም መፅየ ዘለኹ ከብለኩም። ቅድሚኡ ግን ሼር፣ ሳብስክራይብ ምግባር ንዕቤት እዛ መደብን እዛ ቻነልን ሓጋዚ ስለ ዝኾነ ሼር፣ ሳብስክራይብ ምግባር ከይትርስዑ። ናብቲ ሒዘልኩም ዘለኹ መደብ ከብለኩም። ሒዘልኩም ዘለኹ ፈላሚ መደብ፣ መደብ ኣዘናጋዕቲ ዕላላት እዩ። ዕላል ኣደይ ማናን ኤርምያስን ናብኡ ከብለኩም። ሓደ ግዜ ኣውደ ዓመት ስለ ዝነበረ ኣቦይ ሃይለ ሓንቲ ዕባራ ደርሆ ሒዞም ናብ ገዝኦም ክኣትዉ ኣደይ ማና ርእየንኦም ኣብቲ ኣፍ ደገ ነይረን። ዋይ፣ እታ ሃይለ፣ ደርሆ ደኣ ኣምፂኻ ዲኻ? ኢላቶ። ወደይ ማና፣ እንታይ ደኣ ናይ ኣውደ ዓመት ገለ ደርሆ ገዚእና ኢሎ። ዋይ፣ ከመይ እሞ ኣለዋ እተን ደርሆ? እዋይ፣ ደሓን እየን። ማራ እኮ ክቡራት ኣይኮና፣ ማራ ከዓ ሕሱራት ኣይኮናን ይብሎ። ዋይ፣ እንታይ ኢለ ወደይ፣ እዚ ድዩ ጠፊእካ? ኣነ ከማን ደርሆ ከይገዛእኩም ከለኹ ዝፈለጥክዋ? ዋ፣ ማእከሎት እየን ዘለዋ እዩ ዝበሃል ኢላቶ። ክንደይ ከለዋ? ዋይ፣ 130። እስከ ሃባ እስከ ክሪኣ እታ ደርሆ ትብሎ። ሕራይ ኢሉ ሃባ ትገላብጣ፣ ገላቢጣ። ክንደይ ሂብካላ? 130። ዋ! ነዛ ዝተበልዐት 130? ዋይ፣ ነተን ዘይተበልዓ ደኣ ክንደይ ክቡና እዮም ትብሎ። ተኸይና ግዳይ ዝተበልዐት ትኸውን ንብላ ንሱ ኸኣ። ዋ! ውይ፣ ሃይለ ወደይ፣ እዚኣስ ተፃዊተሉ መልክዕ እዮም። እዚኣስ ኣውደ ዓመት ዘሕልፉላ ክትከውን ኣለዋ። ዋ፣ ዝተበልዐት እዮም ሂቦምኻ ኢላቶም። ሓደ መዓልቲ ንግደት ናይ ገዛውትና ስለ ዝነበረ፣ ኣደይ ማና ኣብቲ ኣፍ ደገ ኮይነን ሰብ ዘዝመፀ ይቆምታ ነይረን። ሓንቲ ጓል ሽኮር ሒዛ ትመፅእ። ሄይ፣ ኣቲ ጓለይ፣ ከመይ ውዒልኪ? ደሓን ዶ? ከመይ ውዒልክን ኣደ? ዋይ፣ ናበይ ደኣልኪ? ናብ ኣቦይ ሃይለ እየ ትብላ። ዋይ፣ ዋይ፣ ኣቲ ጓለይ፣ ዋ፣ ኣቦይ ሃይለ ኣረቂ እዮም ዝቕበሉ። ዋይ፣ ሽኮር ዝበሃል ኣይቅበሉን እዮም። ግን ደሓን ኣቲ ጓለይ፣ ካብ ትምለስሲ ሃባ ንቕበለኪ እየ። ዋ፣ ደሓን ኢላታ ኣይተገደሰትላን፣ ትም ኢላ ትኸይድ። ደሓን፣ ክርእየኪ እኮ እየ እትያ። ዋይ፣ ወዲ ገዛ ምዃኑ ኣይፈለጠትን ኣላ ማለት እዩ። ጥዑይ ገይራ ክፍልጣ እየ ገለ ኢላ፣ ዕምም ኢላ ሓንሳብ ኮፍ ትብል ገለ፣ ሓደ ወዲ ረቂ ሒዙ መጽእ። ኣይ፣ ዛደ፣ ናይ ዳልካ። ናብ ኤርምያስ ይብላ። እቶ በል፣ ኪድ እቶ፣ ብሎ ኣትዩ። በቃ፣ ገሊኦም ናብ ኣቦይ ሃይለ፣ ናብ እንዳ ኤርምያስ፣ ገለ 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 ጥራይ ዝብሉ በዚሖም። ናብኣ ዝበሃል ከይመጹ። ዋ፣ ሉና! ኣቲ ሉና! ወይ ወይኔ፣ ሉና! ትብላ። ዋ፣ ዓባይ እንታይ ኮንኪ፣ ደሓን ዲኺ? ኢ፣ ትብላ። ዋ፣ ስምዕኒ እንዶ፣ ሎማዓንቲ ንግደትና ዶ ኣይኮነን? ኢላ ሓቲታ ባብለኩም። ዝቕጽል መደብና መደብ ካብ ደርፍታትና እዩ። ኣብዛ መደብ እዚኣ ሓንቲ ደርፊ ከምጸልኩም እየ። እታ ደርፊ ድማ ብመን እያ ተደሪፋ ወይ መን እዩ ደሪፍዋ? እቲ ግጥሚ ኸ እንታይ ይብል ኣሎ? ናባኹም ከብላ እየ። ክምገብ ክድሰት ክነብር ትምነ፣ ብምሸት ብሓጎስ ጥዑይ እርኑብ ኮይነ፣ ክመውት ኣይፈቶን ክግነዝ ክቕበር፣ ንሞት ተፈጢረ እንታይ እሞ ግበር? ሓደ ግዜ ኣብ ቤት ትምህርትናስ ስድራኦም ጸዊዑ ናይ ነጥቢ ዝፍረም ኣሎ ገለ ብሉና። ኣነ ኸኣ ንኤርምያስ ሓወይ ነግሮ፣ ሕራይ ኢሉኒ ገለ ንኸይድ። ከድና ሪጋ ነይሩ፣ ሪጋ እናበጻሕና ንኣቱ ኣብቲ ክላስ፣ እቲ መምህር፣ "ሕራይ ወላዲ ዲኻ?" ገለ ብሎ። "ኖ፣ ኖ፣ ኣኳ እየ፣ ግን ኣብ ሓደ ብሓደ ኢና" ገለ ብሎ። "ጽቡቕ። ሉል ንፍዕቲ ተምሃሪት እያ፣ ነጥባ ጽቡቕ እዩ ዘሎ፣ ሓግዝዋ፣ ተኸታተልዋ ኢኹም። ክሳብ ሕጂ እኮ ረኣይዎ፣ ነጥባ ጽቡቕ እዩ ዘሎ፣ ፕሮሞት ገይራ ኣላ" ገለ ብሎ። እታ ፕሮሞት ኣይተረዳእታን። "ዋ፣ ብሓቂ ብጣዕሚ ጽቡቕ" ገለ ኢሉ ይሓልፋ። ኣብዚኣ ፈርም ኢልዎ ፈሪሙ። ካብቲ ገዛ ወፂና ቁርተይ ኪድ ኪድ ምስ በልና፣ እዋ ኣቶ ሉል ሓፍተይ፣ እንታይ ኮይኑ ደኣ ሓሊፋ ተሪፋ ገለ ዘይበለኒ ገለ በለ። ኣነ ኸዓ ዋእ ኤርሚያስ ኣብቲ ወረቐት ፕሮሞትድ ተፃሒፉ ነይሩ። ካልኣይ ከዓ ከማን ብኣፉ ከማን ምሽ ፕሮሞት ገይራ ኣላ ኢልካ ገለ ብሎ። ዋ ዘይተረዳእኒ ደኣ ኣነ ደኣ እሞ ፅንሒ በል ፅንሒ ፅንሒ ክምለስ እየ ገለ ኢሉ እሱ ምለስ። ዋ ናበይ ኢኻ እታ ገለ ብሎ። ኣነ ደኣ ብትግርኛ ጥራይ ዝሓለፍኪ መሲሉኒ እንዴ ብትግርኛ ፈሪመ መፅየ። ደሓን ብእንግሊሽ ፈሪመ ክመፅእ እየ ኢሉኒ ኢሉ። ሓንቲ ሓዳሽ ተኻራይት ሓንቲ ጓል እያ ኣብ ካሸሎና ክትኣቱ። ቅድሚ ምእታዋ ግን ኣደይ ማና ከተማልእዮ ዘለኪ ሕግታት ገለ ኢላ ኮፍ ተብላ። ሕራይ ካብተን ሕግታት ብዝኾነ ይኹን ምኽንያት ዳቢ ሃይለ ክትኣቱ ከም ዘይብላ፣ ምስ ኤርምያስ ጥቡቕ ዝምድና ክህልዋ የብሉን። ግን ብሓጺሩ ከምኢታት እዩ ነይሩ እቲ ሕግታት። ሕራይ ኢላ እታ ጓል ብሰላም ትኣቱ። ድሕሪ ሰሙን ገለ ከይገበረት ከምዚ ሓደ ወዲ ክመላለሳ ይጅምር። ሓደ መዓልቲ ሽዑ ከምዚ ሰዓት 8 ምሸት ገለ ኣቢሉ እቲ ወዲ ናብታ እንዳ ጓል ገዛ ይኸይድ። ኣደይ ማና ሪኣቶ። ዋይ ጥዕትኻ ዘይትመስል ስዲ ስዲ ወስዲ። በቃ ትኣቱ ትወጽእ ትኣቱ ትወጽእ ዒሚም ዒሚም ኣብዚሓ። ድሕሪኡ ግን ቀሲና ክትድቅስ ኣይከኣለትን። ክድ ኢላ ክት ኣቢላቶ ነቲ ገዛ። እታ ጓል ስንብድ ኢላ ዋይ ከመይ ኣምሲኽን ኣደይ ማና፣ እዚ ኸዓ ሓወይ እዩ ትብላ። ሓውኺ ቦቦ ድዩ ዋላ በዳ ሓውኺ በሊ። ከመይ ኣምሲኺ ዝወደይ? ሰላም ከመይ ኣምሲኽን ኣደ ትብላ። ቦቦ ዲኻ ዋላ በዳ ሓዋ? ወዲ ሓወቦይ። እሞሲ ቦቦ ዲኻ ዋላ በደ ወዲ ሓወቦይ እዩ ዝብለካ ዘለኹ ኢላቶ። ሓደ ግዜ ሓንቲ ጓል ካብ ኤርምያስ ጠኒሰ ገለ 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 ኢላ ትመጽእ። ድሕሪኡ ኣጋጣሚ ኤርምያስ ሓወይ ኣይነበረን። በቃ ደሓን ኮፍ በሉ እሞ ንሱ ምስ መጸ ገለ ትዘራረቡ ገለ ትብል ንብላ። ሕራይ ኢላትና ኮፍ ትብል። ኣብ ሽዓ በጺሑ ኤርምያስ ቀልጢፉ መጺኡ። ጠሚትዋ ኮፍ ኢሉ። እታ ጓል ከመይ ቀኒኻ ኤርምያስ ትብሎ። ሰላም ከመይ ቀኒኻ ደሓን ዶ ገለ ብላ። እታ ጓል ዘረባ ከየምለቖት ዓባየይ ስምዐኒ ኤርምያስ እዛ ጓል እዚኣ ካባኻ እየ ጠኒሰ ትብል ዘላ። እንታይ? ዋ ካባይ? ዋ መዓስ? ኣበይ? ብኸመይ? ገለ ኢሉ ወልደፍደፍ ይብል። ዋ ኤርምያስ ናይ ብሓቂ ዲኻ ኣሉ ክትብለኒ? ገለ ትብሎ። ዋ ኣቲ ሓፍተይ ተዘይተጋግየ ሓንቲ መዓልቲ ኢና ንፋለጥ መስለኒ ገለ ብላ። እታ ሰበይቲ ወይ ኣንተተይ እንታ ገለ ክዘርቡ ዋ ከተጥንሳ ደኣ ሓንቲ መዓልቲ እዩ ከድልየካ እምበር ሰሙን ሙሉእ ድዩ ከድልየካ ትብሎ። ዝሓፍተይ ደሓን መን እሞ ሽምኪ? ትብላ። ሳምራዊት ሽመይ። ክንላለ እንከለና ግን ሄለን ኢለ እየ ተላልየካ። ከማን ኣብ ባር እናተሰተና ኢና ተላሊና። ኦኬ። ኣንተ ኮይነ ዘይዘከርክዎ እንዴ ደኣ ክብል ጸኒሐ ገለ ብላ። እታ ጓል ትሕጎስ በቃ ዘኪሩኒ ገለ ትብል። ስምዕኒ ክነግረኪ ዝሓፍተይ። ኣነ ግን ንሄለን እየ ዝፈልጥ። ዋ ኣታ ኤርምያስ ኣነ ሄለን እየ እናበልኩኻ ኣነ እንዴ ገለ ትብሎ። ከማን ማቴዎስ ኢለ እየ ተላለየካ ሓቂ ገለ ብላ። እወ ኤርምያስ ምዃንካ ሰብ ሓቲተ እየ ፈሊጠ ትብሎ። እሞ እንተ ሓፍተይ እንታይ ዘሸግር ኣለኪ? ብሄለን ጌርኪ ንማቴዎስ ዘይትደልዮ ካብ ብሳምራዊት ጌርኪ ንኤርምያስ ተሸግርዮ ኢሉ መሊስላ በልኩ። ዝቕጽል መደብና መደብ ቃና ህጻናት እዩ። ካብ ህጻን ነቑት ዝረኽቦ ተረከብቲ ዘረባታት ገለ ሒዘልኩም መጺአ ኣለኹ። ሓደ ግዜ ናኦድ ኣብ ገዝኦም ምስ ፋኑኤል ሓዉ ኮይኑ ቁርሲ ይበልዕ ነይሩ። በሊዑ ተናቱ ክልተ ባኒ በሊዑ ናይ ፋኑኤል ሓዉ ሓንቲ ባኒ በሊዑ ኣሎ። ንፋኑኤል ሓንቲ ባኒ ጥራይ ተሪፋቶ። ፋኑኤል ጫጭ ኢሉ በኽዩ። ኣዲኡ ናኦድ ኣታ ቆልዓ ሃሪምካዮ ዲኻ ትብሎ። ዋ ማማ ሃሪምኮን ኣነ ብላ። ምጽእ ኢላ እንታይ ኮንካ ሃሪምካዮ ዲኻ? ማማ ሃሪምኮን ኢላ። እንታይ ኮንካ ፎኖ ወደይ ወይነ ወደይ እንታይ ኮንካ ገለ ትብላ። ባነይ ዋ ጎሊሉ ንሱ ከዓ በኪ በቃ ጭድድ ኣቢልዋ ገዛ። ባንኡ ሰሪዕካሉ ባንኡ በሊዕካሉ ዲኻ እታ ገለ ትብሎ። ዋ ድማማ ኣኒ በላዕኩሉን ኣሰረቕኩሉን ዋ ገለ ብላ። እስከ ተስእ ተስእ እሞ ተስእ ተወደይ ንዓሞ ተስእ ገለ ኢላ ትስእ ምስ በለት ኣባኑ ትወድቕ። ዋ ኣታ ሰሪቕካሉ እንከለኻስ ከኣ መይስካ ትሕሱ ገለ ኢላ ትስእ ቋይቆ። ዋ ኣቲ ማማ፣ ኣነ ኣይሰረቕኩሉን፣ ገለ ብላ። ዋ፣ ዓይነይ ኣንቁረኒ፣ ኣንቁረኒ፣ እ? ዋ፣ ክልተ ባኒ ኸኣ ከም ዝበላዕካዮ እንዶ ነጊርካኒ፣ ትብሎ። ሽዑ ነታ ባኒ እናጠመተ፣ ኣ፣ ማማይ፣ ዘኪረያ፣ እዚኣ ካብተን ዝበላዕክወን ባኒ እያ፣ ኢሉ መሊስላ እብለኩም። ሓደ ግዜ ሰሚር ንናኦድ፣ ኣታ ናኦድ፣ እንታይ ኮይና ጸሓይ ለይቲ ዘይትወጽእ? ይብሎ። ዎ፣ ኣባጅጎ ስለ ዝድቅስ ኩሉ ግዜ የጥፍኣ እዩ፣ ይብሎ። እሞ እንታይ ኮይና ደኣ ወርሒ ኩሉ ግዜ ትወጽእ ምሸት ምሸት? ዎ፣ ኣንታ ንሳ እኮ ናይ ካንሸሎ እያ፣ ኢሉ መሊስሉ እብለኩም። ሓደ ግዜ ሓደ ሰብኣይ ንናኦድ፣ ንዓ፣ ንዓ ዝወደይ፣ ንዓ፣ ንዓ፣ ገለ ብሎ። ኣቤት ኢሉ መጺኡ። ገለ ኣብዚ ገዛውትኻ ኮኾብ ገለ ትበሃል ትፈልጥ ዶ? ገለ ብሎ። ኮኾብ? ወፈልጥ። እታ ከማ ኩሉ ግዜ ምሸት ምሸት ትመጽእ ድያ? ብሎ። ጽልልቲ እንድያ። ቀትሪ ኸኣ ፈቐድኡ ኮለል ክትብል ትውዕል ትኸውን። እወ፣ ብሎ። በይና ገለ ድያ ክትመጽእ? ዎ፣ ኖ፣ ኖ፣ ብዙሓት ኮኾብ እምበር። መዓት ብዙሓት ኮኾባት ኣለዋ ኢልዎ። እታ ደርፊ ሰሚዕኩማ ኣለኹም። መልሳ ኸኣ ፈቲንኩማ ትኾኑ ኢኹም። መልሲ ናይዛ ደርፊ እምበኣር፣ ክምገብ ክድሰት ክነብር ትምነ፣ ብምሸት ብሓጎስ ጥዑይ እርኑብ ኮይነ፣ ክመውት ኣይፈቱን ክግነዝ ክቕበር፣ ንሞት ተፈጢረ እንታይ እሞ ግበር? ሓደ ግዜ ኣዱ ንናኦድ፣ ንዓ ናኦድ ወደይ፣ ንዓ፣ ዳቦኻ የማነ ኸይድካ፣ ጸበል ኣሎ ንዑመ ጣዕሙ ጸበል ኣሎ በሎም ኢኻ ኢላቶ። ሕራይ ማማ ኢሉ፣ ቀልጥፍ ዝወደይ፣ ቀልጥፍ ኣይደንጉየኒ ኢላቶ፣ ሕራይ ኢሉ ይኸይድ። ማማ፣ መጽየ ኢልዋ። ዋ፣ ኣታ እንታይ እዋንካ ደኣ መጺኻ? ሕራይ እስከ እንታይ ኢሎምኻ? ዋ፣ ኣቦይ የማነ የለዉ። ዋ፣ ደቆም ሰበይቶም ከ የለውን ድዮም? ንዖም ከ ተኾንካ ዘይነገርካዮም? ዋ፣ ኣቲ ማማ፣ ዳቦኻ የማነ እኮ ኣኺልክኒ ኢሉ። ሓደ ግዜ ሓንቲ ሰበይቲ ንናኦድ፣ ኣታ ስዲ! ዋ፣ እንታይ ኾንካ ፈሊጥካ ሃሪምካዮ ሕቖኡ ነዚ ወደይ? እንታይ ኾንካ? ገለ ይብሎ። ዋ፣ ፈሊጠ ኣይኮንኩን ሕቖኡ ሃሪመዮ፣ ስሒተ እየ ሃሪመዮ ይብሎ። ዋ፣ እንታይ ኮይኑ ደኣ ፈሊጡ እዩ ሕቖይ ሃሪሙኒ ይብለካ? ክሕሱ? ዋ፣ እንታይ ኾንካ ሃሪምካዮ? ዋ፣ ሓሱ እዩ። ኣነ ሕቖ ኣይኮንኩን ካርማ ሓሲበ፣ ርእስቱ ካርማ ሓሲበ ስሒተ እየ ሕቖ ሃሪመዮ። ሓንቲ ጓል፣ ንዓ ሽኮሪና፣ ኣበይ ገዛውትኻ? ኣብ ዘለኽዎ። ወዲ፣ ምስ መን ኢኻ እሞ ትቕመጥ? ምስ ገዛና። ዋ፣ ወዲ መን ዲኻ? ወዲ ሓትነየ ኢልዋ። እታ ናይ መወዳእታ መደብና ኢና በጺሕና ዘለና፣ ንሳ ድማ መደብ ግጥሚ ሉል እያ። ናይ ሎማዓንቲ ግጥሚ ተመስገን ትብል፣ ንዓኹም ተዘናጊዓ ዝበልኩዋ፣ ንእሽተይ ከኣ መልእኽቲ ትህብ እያ ዝበልኩዋ፣ ንሎሚ ሒዘልኩም መጺአ ኣለኹ። ናብታ ግጥሚ ከብለኩም። ተመስገን። ዘይምብላዕ ኣይኮነን ዘይምምስጋን እዩ ምጥማይ። ተመስገን እዩ መግቢ ልዕሊ እኽለ ማይ። ድልድል መራኸቢ ፈጣርን ፍጡራቱን። ቀቲሩን ዓሪቡን ወጊሑን ጸልሚቱን። ዘምጽእ ዘህሉ ዘውፍር ዝእቱን ፈጣሪ እዩ። ብዘለና ተመስገን ንኽኣሎ፣ ንሕና ንደልዮ እኮ ምስ ፈጣሪ እዩ ዘሎ። እቲ ዘይከም ሰብ ኩሉ ዝከኣሎ፣ እቲ ዘይከም ኣዳም ኩሉ ዝቐሎ፣ ኣብ ልዕሌና ኮሎ። ጥራይ ንበሎ በቃ ንበሎ እሞ ንበሎ፣ ኩሉ ምስኡ ኣሎ። ዘለካ ምርኣይ ኣብ ዘለካ ምንባር፣ ብዘለካ ምዕጋብ ብተመስገን ምስጋር፣ ንሱ እዩ ምህላው፣ እወ ንሱ እዩ ምንባር። ምስጢር ድቃስ ካብ ዓራት ኣይኮነን፣ ምስጢር ህላዌና ኣብ ሕልና እዩ ዝትመን። ምስጢር ሃብቲ ኣይኮነን ካብ ከብሒ፣ ኣይኮነን ካብ ዋሕዲ፣ ኣይኮነን ካብ ብዝሒ። ተመስገን እዩ ደረት፣ ደረት ስጋን ነብስን እምበር ካልእ ደኣ መጻእን በራስን። ግዜ እናተቖርጸ ብሎምን ጽባሕን ሓደ እኮ የብልናን ነባርን ጸናሕን። ነዛ ንሓልፋ ዓለም ነዛ ንገድፋ ምድሪ ውሽጥና ሰሚዕና ብቓና ናይ ፍቕሪ ተመስገን እናበልና ጠሚትና ንላዕሊ ብተመስገን ነሕልፎ። ንሱ እዩ ኣኻሊ። ኤሪ ዋን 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 ታች። ኤሪ ዋን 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 ታች። ኤሪ ዋን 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 ታች። ኤሪ ዋን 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 ታች።